على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ሓደ ካብቲ ማለት ኣጸቢቓ ትኣምኖ፣ ከምቲ ማለት ኣብ እምነታ ውላድ ብጽቡቕ ኣገባብ ትሪኦ። ማለት ንሕና ከምቲ ኣብ እምነትና ንፈልጦ፣ ما من مولود إلا يولد على الفطرة፣ ያኒ። ኦኬ፣ ሶ ብመሰረቱ ውላድና ብጽቡቕ ኣፈጥራ እዩ ተፈጢሩ ዘሎ። ኦኬ፣ ብጽቡቕ ማለት ትሕዝቶ፣ ብጽቡቕ ክእለታት፣ ብጽቡቕ ጠባያት፣ ብጽቡቕ ያኒ ባህርያት እዩ ዝመጻና ማለት እዩ። ኦኬ፣ ሶ ብመበቆሉ ወይ ከዓ ብመሰረቱ ኣረኣእያና ኣብ ውላድና ጽቡቕ እዩ ማለት እዩ። ኦኬ፣ ጠብዓን ማለት ከምቲ ልሙድ፣ ከምቲ ዘጓንፈና፣ ከምቲ ብብዝሒ ዝረኣይ፣ ኣብ ደቅና ብዙሕ ናይ ምምራር እንታይ ሽሙ ኣለና ማለት እዩ። ነማርር ኢና። ደቅና ከምዚ ዘይኮኑ፣ ከምዚ ዘይኮኑ፣ እዚ ዘይከኣልዎ፣ ኦኬ፣ ንምንታይ ከምዚ ዘይኮኑ እንዳበልና ብጣዕሚ ማለት ሸካዊ ማለት ዝተፈላለየ ዓይነት ናይ ዘይምቕባል ዓይነት ኣዘራርባ ይርከብ እዩ። ማለት ብብዝሒ ከምኡ ክርከብ ይኽእል እዩ። ኦኬ፣ ግዜ እውን ኣሎ፣ ስብሓንላህ፣ ያቲ ንሕና እቶም ነማርሮም ኣቆልዑት ምሳና ዘለዉ፣ ካልኦት ሰባት ካብ ርሑቕ ብጽቡቕ ዓይኒ እዮም ዝርእይዎም፣ ይትምነይዎም እዮም። ከ እቶም ውላድና ንሕና ምሳና ዘለዉ እሞ ኸዓ ነማርር ዘለና፣ ካልኦት ሰባት የደንቕዎም፣ ማለት ብጽቡቕ ዓይኒ ይርእይዎም፣ ይትምነይዎም። ከ ዝገርም እዩ እዚ ጠብዓን። ኦኬ፣ ሶ ከምቲ ዝብልዎ፣ القرب يعمي፣ ያኒ ማለት እቲ ጥቓኻ ዘሎ መብዛሕትኡ ግዜ የዕውረካ እዩ፣ ይስወረካ እዩ፣ ኣይትሪኦን ኢኻ ጽቡቕ ጌርካ። ብኸምኡ ኸዓ ማለት እቲ ከክፉኡ፣ እቲ ሕሕማቑ፣ እቲ ጸገማት እዩ ሞር ክረኣየካ፣ ያኒ እቲ ጽቡቕ ግን ብብዝሒ ክረኣየካ የጸግም እዩ። ኦኬ፣ እዚ ኸዓ ኣብቲ ናይ ኣድማዕነት ማለት ኣብቲ ናይ እስኻ ማለት ንሕና ወለዲ ኣድማዕቲ ክንከውን፣ ኣብቲ ስድራና፣ ኣብ ደቅና ኣድማዕነት ከነርኢ ተኾይንና፣ ማለት እቲ ቀንዲ ጽቡቕ ኣረኣእያ ወይ ከዓ ጽቡቕ ናይ ደቅና እንዳረኣና ክንጓዓዝ ከለና እዩ። እቲ ኣብ ደቅና ዘሎ ማለት ጽቡቕ ነገራት እንዳስተባሃልና፣ እንዳረኣና፣ እንዳተኮርና ኣብኡ፣ ብሕልፊ ከዓ ናይ ምትኳር ሕቶ ኣብኡ እንዳተኮርና ምስ እንኸይድ ኢና ማለት ኣጸቢቕና ኣድማዕቲ ክንከውን ንኽእል። ፈኣድማዕነት ኣብቲ ሕማቕ እንዳረኣኻ ንዑ ጥራሕ ኣብኡ እንዳተኮርካ ኣብኡ ጥራሕ ክትሰርሕ ምፍታን፣ ቀጥታ ማለት ኣብኡ፣ ኣብቲ ከክፉኡ፣ ኣብቲ ደስ ዘይብለካ ነገራት ኣብ ደቅኻ ኣብኡ ኣተኪርካ ኣብኡ መብዛሕትኡ ስራሓት ክትካይድ፣ እዚ ኣብቲ ናይ ኣድማዕነትካ ማለት ከም ወላዲ መጠን ወይ ከም ወላዲት ወይ ማለት ከም ስድራ ኣድማዕነትኩም ይሕጸር ማለት፣ ማሲ ሊሚትድ ይኸውን፣ ያኒ ግቡኡ ኣይርእይን እዩ። ሶ በዚ ምኽንያት እንታይ ኢና ንብል? እቲ ጽቡቕ ኣናብያ፣ ኣድማዒ ዝኾነ ኣናብያ፣ ኣብቲ ጽቡቕ ናይ ደቅኻ እንዳተኮርካ፣ ካብኡ ተበጊስካ ከተዐሪ፣ ካብኡ ተበጊስካ ከተመሓይሽ፣ ካብኡ ተበጊስካ ከተማዕብል ደቅኻ፣ እዚ እዩ እቲ ሞር ናይ ኣድማዒ ክኸውን ዝኽእል። ኦኬ? ሶ፣ ኣብቲ ናትና ባህርያት፣ ኣብቲ ናትና ባህልታት፣ ኣብቲ ናትና ጠባያት፣ እዚ ክሰፍን ኣለዎ። ኦኬ? ኣክንዲ ኣብቲ ሕማቕ ናይ ውላድካ ጠባያት ወይ ከዓ ዘይክእሎ ነገራት፣ ኣብቲ ዓቕሚ ዘይብሉ ጉዳይ፣ ነጥብታት፣ ኣብቲ እሱ ሕማቕ ዘርእዮ ዘሎ ጠባያት ኣብኡ ካብ ምትኳር ኣብቲ ጽቡቕ ማለት እዩ። ሶ፣ እዚ ማለት ብስትሬንግዝ ዝፍለጥ፣ ማለት ሓደ ዝኾነ ሰብ ድኽመት ኣለዎ፣ ብርትዕና እውን ኣለዎ። ብርቱዕ ዝኾነሉ ኤርያታት ኣሎ፣ ድኽም ዝብለሉ ከዓ ኤርያታት ኣሎ። ኩላትና ከምኡ ኢና። ንሕና እቶም ወለዲ ከምኡ፣ ደቅና እውን ከምኡ እዮም ክኾኑ። ኦኬ፣ ሶ፣ ሙሉእ ዝበሃል ኣጸጋሚ እዩ። እቲ ወሳኒ ንሕና ማለት ኣረኣእያና፣ ንሕና ኣተሓሳስባና ክኸውን ዘለዎ፣ ኩሉ ግዜ እቲ ውላድ ብፍጥረቱ፣ ያኒ፣ ፋዲ ማለት ዚሮ ኣይኮነን ክመጽኣካ። ኦኬ፣ ኣብ ፍልጠቱ፣ ኣብ ናይ ፍልጠት ጉዳያት፣ ኦኬ፣ ከም ባዶ መጽእ፣ ፍልጠት የብሉን ክመጽእ ከሎ። ግን ናይ ክእለታት ግን ኣሎ፣ ጽቡቕ ነገራት ኣለዎ። ጥራሕ ንሕና ከም ወለዲ ንዕኡ ምምልማል፣ ንዕኡ ምዕባይ ወይ ከዓ ንዕኡ ምምዕባል እዩ ስራሕና። ዳሕራይ እቲ ዝገርም ከዓ፣ ማለት ኣብ ምንታይ እዮም ዝብርትዑ ደቅና፣ እዚ ባዕልና ክንፈልጦ እንግደደሉ ነገር እዩ። ምኽንያቱ፣ ኩሉ ቆልዓ ብሓደ ዓይነት ብርትዕና ኣይመጽእን እዩ። ሓደ ብከምዚ ዓይነት ብርትዕና መጽእ፣ እቲ ሓደ ኣብ ካልእ ሸነኽ ይብርትዕ፣ እቲ ሓደ ኣብ ካልእ፣ ኣብ ዝተፈላለየ ሸነኻት እዩ፣ ማለት እቲ ብርትዕና ክረኣይ። ሶ ብከምኡ ከዓ፣ ማለት ንሕና ጠብዓን ተገንዚብና፣ ማለት ኣብዚ ጉዳይ እዚ ሓሲብና፣ ኣጽኒዕና ክንጸንሕ ወሳኒ እዩ። ማለት ደቅና፣ እተን ዝብርትዑለን ኤርያታት፣ ማለት ንሕና ከም ወለዲ ኣቐዲምና ክንፈልጥ ኣለና። ኦኬ፣ ገሊኦም ኣቆልዑት መሰለን ኣብ ናይ ቋንቋ፣ ናይ ኣጠቓቕማ ቋንቋ፣ ናይ ኣዘራርባ ዓቕምታቶም ክብ ዝበለ እዩ። ብትውልዶም ሒዞሞ ዝመጹ ኣለዉ ነገራት ናብዚ፣ እዚ ነገር እዚ ከበርትዓሎም ዝኽእል። ኦኬ፣ ሶ እዚኦም ኣብዚ ብርቱዓት እዮም። ካልኦት ከኣ ኣብ ናይ ካልእ ሸነኻት፣ መሰለን ናይ ሰውነታዊ፣ ናይ ኣካላት፣ ብኣካል ዝግበር ነገራት ሞር እሳቶም ክብ ዝበለ ክእለታት ክህልዎም ይኽእል እዩ። ኦኬ፣ ካልኦት ከኣ ኣለዉ ኣብዚ ናይ ማትስ፣ ኣብ ናይ ሎጂክ ኣተሓሳስባ ኣብኡ ብርቱዓት ክኾኑ ይኽእሉ። ገሊኦም ከኣ ኣለዉ ሞር ኣብ ከምዚ ናይ ሶሻል፣ ናይ ሕብረተሰብኣዊ ዓቕምታቶም፣ ናይ ሕብረተሰብኣዊ ክእለታቶም ኣብኡ ክብ ዝበሉ እዮም። ምስ ሰብ ክዛረቡ፣ ክረዳድኡ ከለዉ፣ ማለት ቀልጢፎም ሰብ ከእምኑ ይኽእሉ ወይ ከኣ ሰብ ከረድኡ ይኽእሉ። ኦኬ፣ ሶ ሕጂ እቲ ዓቕምታት ዝተፈላለየ ስለ ዝኾነ፣ ውላድና ኸኣ ኣብ ዝተፈላለየ ነገራት ብርትዕና ክህልዎ ስለ ዝኽእል፣ ንሕና ክንዕዘብ፣ ክንከታተል፣ ክንፈልጥ ኣገዳሲ እዩ። ጠብዓን ፈሊጥካ እኹል ኣይኮነን። ንውላድካ እውን ከተፍልጦ ኣለካ። ኦኬ፣ ኣብዚ ሸነኽ እዚ ብርቱዕ ኢኻ ወይ ከኣ ብርቱዕ እዩ ወደይ። ምኽንያቱ ውላድ ከማን ክፈልጦ ኣለዎ። ገሊኦም ውላድ ክፈልጥዎ ኣይክእሉን እዮም ብቐሊል እዚታት። ኦኬ፣ ሶ ናትና ሓገዝ ይድልዮም እዩ። ኣበዮም ብርቱዓት፣ ኣበዮም ንፉዓት፣ ኣበዮም ድግስግሱ ዘለዉ፣ ንሕና ኢና ሓበርቲ። ኦኬ፣ ኣብ ርእሲኡ ኸኣ ክንሰርሓሉ ኣለና፣ ክንጥቀመሉ ኣለና። ኣብቲ ህይወት ናይ ደቅና እሱ ከነስርሖ ኣለና። ለኣኑ እቲ በርቲዖምሉ ዘለዉ ኤርያታት፣ እቲ በርቲዖምሉ ዘለዉ ሸነኻት፣ እሱ እዩ ናትና መሳርሒ። ኣብኡ ተመርኪስና ኢና እቲ ደኺሞሞ ዘለዉ ነገራት ከነመሓይሽ ንኽእል። ኦኬ? ያዕኒ፣ ኣብ ጌጋ ዝርከብ እዋናት፣ ኣብ ደስ ዘይብለና ጠባያት ወይ ከዓ ተግባራት ክንርኢ ከለና፣ ኩሉ ግዜ እቲ ብርትዕና ናቶም ኢና ከነምጽእ ደለና። ማለት፣ ኦኬ፣ ተባኢሱ ውላደይ፣ እስኻ እኮ፣ ናይ ኣዘራርባ ክእለትካ ጽቡቕ እዩ። ሶ ሕጂስ ብዘረባ ተረዳዲእካ ክትሕልላ ትኽእል ኔርካ ክብሎ ከለኹ፣ እንታይ እየ ትገብር ዘለኹ? ነቲ ጌጋ ገይርዎ ዘሎ ሕጂ በቲ ናቱ ኤርያ፣ በቲ እሱ ብርትዕና ዘለዎ ነገራት ኣዘኪረ እየ ነዚ ሓድሽ ጸገም ዝጓነፍ ዘሎ ክሕልሎ ዝጽዕር ዘለኹ። ሶ እዚ ዓይነት ምርኽኻብ፣ እዚ ዓይነት ምትእስሳር፣ ክህልወኒ ኣለዎ ኣብቲ ናይ ምንባይ ንደቀይሲ፣ እቲ ጉድለታቶም፣ ከም ዘለዎ ይትረፍ ማለት ዘይኮነሲ፣ ንኸነዕርዮ ተኾይንና ኣብቲ እሶም ብርቱዕ ዝኾኑሉ ኤርያታት እንዳዘከርና፣ ኦኬ፣ እስኻ እኮ፣ ጽፈት ኣለካ፣ ጽፉፍ ኢኻ፣ ያዕኒ፣ ኣቑሑትካ ጽቡቕ ኢኻ ትሕዝ። ሶ እዚኣ እውን ከምኡ ጌርካ ሓዛ፣ እዚኣ ኸኣ ከምዚ ግበራ። ኦኬ፣ እስኻ እኮ ጽሩይ ኢኻ ኩሉ ግዜ። ኦኬ፣ እዚኣ እውን ብጽሬት ሓዛ። ሶ ሕጂ ኩሉ ግዜ ካብቲ ብርቱዕ ዝኾነሉ ውላደይ ተበጊሰ እየ ነቲ ጉድለታት ዘሎ ከማልእ ዝጽዕር ማለት እዩ። እዚ እቲ ስራሕ፣ እዚ እዩ እቲ ናይ ኣድማዕነት ስራሕ፣ ንብሎ ማለት እዩ። ኦኬ፣ ሶ ኩሉ ግዜ፣ ውላድና ዝበርትዓሉ ኤርያ ቀልጢፍና ተገንዚብና፣ ንዕኡ ክንሰርሓሉ ኣብ ናይ ምንባይ ንጥፈታትና ወሳኒ ማለት እዩ። ኣብቲ ናይ ኣድማዕነትና ወሳኒ ግደ እዩ ዘለዎ። ዳሕራይ ንሕና ጥራሕ ኣይኮናን፣ እቲ ማለት፣ ብዛዕባ ውላድና ጽቡቕ ነገራት ርኢና፣ ንዕኡ ኣብ ናይ ምንባይ ስራሓትና ክንኣስሮ፣ እዚ ንሕና ጥራሕ ኣይኮናን ክንገብሮ ዘለና። እንታይ ደኣ፣ እቶም ደቅና እውን ነንሕድሕዶም፣ ኣብቲ ጸጽቡቕ ናቶም ክረኣኣዩን ክነጋገሩን ክንጽዕር ኣለና። ኦኬ፣ ሶ ውላደይ እንድሕር ደኣ ኩሉ ግዜ ዝጠርዕ ኮይኑ፣ እዚ ከምዚ ገይሩ፣ እዚ ከምዚ ናይ ሕማቕ ጥራሕ ዘምጻለይ ኮይኑ ከረድኦ ኣለኒ። ጠይብ፣ እቲ ጽቡቕ ክገብሩ ከለዉ ግን ንገረኒ ኸኣ። ኣነ ደስ እዩ ዝብለኒ ክሰምዕ፣ ደቀይ ጽቡቕ ክገብሩ ከለዉ፣ ጥራሕ ሕማቕ ክገብሩ ከለዉ ኣይኮንኩን ክሰምዕ ዝደሊ። ሶ ኣብቲ መንጎ ናይ ደቅና እውን፣ እቲ ጸጽቡቑሲ ነንሕድሕዶም ተረኣእዮም ክዛረቡሉ ወይ ከዓ ብኡ ክዝክሩ ወሳኒ እዩ። ድኽመት ኩሉ ሰብ ኣለዎ። ሶ እቲ ድኽመት ከነዕሪ ተኾይንና ኩሉ ግዜ፣ ካብቲ ናቶም ጽቡቕ ዝገብርዎ ነገራት ካብኡ ተመርኪስና ኢና ንገብሮ ማለት እዩ። እንሻላህ ኣብቲ ዝመጽእ ዘሎ ክፍልታት፣ ክሳብ ንራኸብ ብሰላም ይራኸበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.